ሻሎም ሻሎም፣ ብሩኻት ኣሕዋት ከመይ ቀኒኹም? ክብርን ኣምላኽ ይኹን። ናይ ቃል ኣምላኽ ግዜና በፂሑሎ ሶኒ ንሎም መዓልቲ ዝኾነ ቃል ኣካፍለኩም ኣለኹ። ሎሚ ዘካፍለኩም ቃል ሓደ ልቢ ዝብል ሓደ ልቢ። ክብርን ኣምላኽ ይኹን። ከመይ ጌርና ሓደ ልቢ ከም ንውንኑን ሓቢርና ክንርኢና ብሽም የሱስ ምሳይ ፅኑዕ። እንሪኦ ክፍሊ ቃል ኣምላኽ ያዕቆብ ምዕራፍ 1 ፍቕዲ 7 8 ክኸውን እዩ። ክልተ ዝልቡ ሰብኣይ ብኩሉ መገዱ ፅኑዕ ኣይኮነን እሞ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ ይብል። ስለዚ ቃል ኣምላኽ ዝነግረና ክልተ ዝልቡ ሰብ ክንከውን ከምዘይብልና እዩ። ክልተ ዝልቡ ሰብኣይ ካብ ኣምላኽ ገለ ዝቕበል ኣይምሰሎ ይብል። ስለዚ ሓደ ልቢ ክህልወና ከም ዘለዎ እዩ ዝነግረና። ግን እዚ ቃል እዚ ኣፀቢቑ ክርዳኣና ምእንቲ መጀመርታ ልቢ ማለት እንታይ ማለት እዩ ብመሰረት ቃል ኣምላኽ ክርዳእ ኣለና። ልቢ ዝብል ኣብ ቃል ኣምላኽ ክንሪኦ ከለና ንክልተ ነገራት እዩ ዝገልፅ። በቲ ሓደ ወገን ንመንፈስና ይገልፅ እዩ፣ ሂወት ካብኡ እዩ ዝፍልፍል እሞ ንልብኻ ልዕሊ ኩሉ ንልብኻ ሓልዋ ይብል ምሳሌ 4:23 ማለት እዩ ኩላትና ከም ንፈልጡ። ሕጂ ንመንፈስና እዩ ዝነግር ልቢ ዝብሎ። ሓደ ሓደ ግዜ ግን ብልብኹም ሕሰቡ ይብል። ብልብኹም ሕሰቡ ክብል ከሎ ድማ ብዛዕባ ኣእምሮና እዩ ዝዛረብ ስለ ዘሎ። ሕጂ ብሩኻት ኣሕዋተይ ልቢ ማለት መንፈስካ ክኸውን ይኽእል እዩ፣ ኣእምሮኻ ክኸውን ይኽእል እዩ ተሓስበሉ ማለት እዩ። ሓደ ሓደ ግዜ ድማ ክልቲኡ ክኸውን ይኽእል እዩ ብልቡ ማለት እዩ። ስለዚ ሓደ ልቢ ክንከውን እንድሕር ኮይና መንፈስናን ኣእምሮናን ማች ክገብር ኣለው። መንፈስናን ኣእምሮናን ክሰማማዕ ክኽእል ኣለዎ። ሽዑ ኢኻ ሓደ ልቢ ትኸውን። ክልተ ልቡ ዝልቡ ሰብኣይ ዝብሎ ግን ብመንፈሱ ሓደ ምግላፅ ካብ እግዚኣብሔር ይቕበል፣ ብእምርኡ ግን ድማ ብዝሪኦ ነገራት ብዝሰምዖ ነገራት ከዓ ካልእ ይሓስብ። እዚ ከምዚ ዓይነት ሰብ እዚ ብኩሉ መገዱ ፅኑዕ ኣይኮነን እሞ ይብል። ነግፈረግ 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 እዩ ዝብል። መንፈሱ ተፈዊስካያኻ ክብሎ ከሎ ኣእምርኡ ናይ ዶክተር ሪፖርት ዝተፈላለየ ነገር ክሪኦ ከሎ ኣይተፈወስኩን ይብል። መንፈሱ ተባሪካያኻ ክብሎ ከሎ ውሽጡ ከምዝተባረኸ ሰብ ተሓጎስ፣ ዘምር፣ ኣምልኽ ክብሎ ከሎ ኩነታት እንዳረኣየኻ ከእዘምዝምን ከጉረምርምን ይጅምር ማለት እዩ። እዚዩ ሕጂ ሓደ ልቢ ማለት። ሓደ ልቢ ማለት መንፈስካን ኣእምሮኻን ሓደ ዓይነት ምስክርነት ክህብ ከሎ ማለት እዩ። ክብርን ኣምላኽ ይኹን ኢየሱስ ክርስቶስ ጎይታ። ብሩኻት ኣሕዋተይ መንፈስና ኩሉ ግዜ ኣብ ህላውነት መንፈስ ቅዱስ ስለ ዘሎ ዳግም ከዓ ስለ ዝተወልደ መንፈስና ወላ ሓንቲ ሽግር የብሉን። ኩሉ ግዜ ከም ቃል ኣምላኽ እዩ መንፈስካ ዝምስክረልካ። ስለዚና ክንፅሊ ከለና ወይ ቃላን ክነንብብ ከለና ወይ ክንዝምር ከለና ወይ ኣብ ሕብረት ክንከውን ከለና ሓይሊ ዝስማዓና መንፈስና ክዕብልለና ስለዝጅምር እዩ። ቴክ ኦቨር ገብር ኣብ ኩለንተናና ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ገላትያ 5:22 እንታይ ዝብል ንርኢ? ፍረ መንፈስ ግና ፍቕሪ፣ ሰላም፣ ሓጎስ፣ ዕርቂ፣ የኣኽለኒ ምባል፣ እምነት እንዳበለ ብዙሕ ነገር እዩ ዝርዝር። መንፈስካ ኩሉ ግዜ ካብቲ መንፈሳዊ ዝኾነ ልብኻ ኩሉ ግዜ ከምዚ ዓይነት ነገር እዩ ዝወፅእ። ኣብ ሮሜ 7:22 ከዓ ሃዋርያ ጳውሎስ እንታይ ኢሉ ፅሒፉሉ? በቲ ናይ ውሽጢ ሰበይሲ ብሕጊ ኣምላኽ ሕጎሰ ኢሉ። ውሽጣዊ ሰብካ ኩሉ ግዜ ብሕጊ ኣምላኽ ምስ ተሓጎሰ እዩ። እቲ ፀገም ዘሎ ክልተ ልቢ ዝገብረካ ኣየናይቲ ኢልካና ኣእምሮኻ እዩ። ስለዚ ና እምበኣር ኣእምሮና ብምሕዳስ ሓሳብና ክንልወጥ ኣለና። ከም ቃል ኣምላኽ ክንሓስብ ኣለና። ከም ቃል ኣምላኽ ክንሓስብ ከለና ኣእምሮና ከም ቃል ኣምላኽ ተፈዊሰ፣ ተባሪኸ፣ ክሰፍሐ፣ ክብርፅገ፣ ተስፋ ዘለኒ ሰበ እግዚኣብሔር ዝተዛረበኒ ኣነ ከምኡ እንዳበለ ኣእምሮኻ ክሓስብ ክጅምር ከሎ ኣውቶማቲካሊ ምስ መንፈስካ ክሰማማዕ ጅምር። ሽዑ ሓደ ልቢ ሂዝካ ኣለኻ ማለት እዩ። ሽዑ ብኩሉ መገድኻ ፅኑዕ ኮይንካ ኣለኻ ማለት እዩ። ቃል ኣምላኽ እንታይ ይብለና? ኣፅዋር ውግእና ኣብ ቅድሚ ኣምላኽ ንምፍራሽ ፅኑዕ እርዳታት ብርቱዕ እምበር ስጋዊ ኣይኮነን።
بوخ حسابات مسفلتت املاح نزصالا لزبل نجر كلن النافرسنا كل امرون نمئزاز كريستوس نمارخلو انا يبل كالاي قرنطوس معرف 10 فقدر 45 سلازي بقال املاح غيركا خان زي تلوط امرو نزي استول امرو نزي يرد امرو نزي امن امرو تلوطو بزي ساعات زي حدا لب تخون نا اغزابير قال انت يخون مولو لب كاهل وكا زتماقاقله زتخفافله زي كله مولو لب خا يهلو يهلوكا بشم يسوس بقال املاح ملوات جمر بقال املاح امرو خا يملا ابا امرو خا زلو اردتات كله بزي منفسه اصوار زي يفرس بشم يسوس زترف زمنك بقال تملعلو ملو لبي حدا لبي هزكا كاب اغزابير كل نجر تقبل له زمن يكون بالشم يسوس receive this revelation right now in Jesus name start spending time with the word of God بنا اغزابير قال غزي موسى جمر بنا اغزابير قال مستنتان جمر بالشم يسوس يركبك amen in Jesus mighty name